ካልኣይ ደረጃ ቤት ትምህርቲ ደንደን ኣብ ዝሓለፈ ሰሙናት ምብጻሕ ናብ ሃገራዊ ቤተ መዘክር ኣካይዶም ነይሮም። ዕላማ እቲ መደብ እንታይ ከም ዝመስል ጋዜጠኛ እስጢፋኖስ ግርማይ ተኸታቲልዎ ኣሎ። ንምሉእ ምክታል ናብታ ተዳልያ ዘላ መደብ ከሕልፈኩም። ዓርቢ 13 ግንቦት 2022 ኣብ ሰዓታት ቅድሚ ቀትሪ ሰራሕተኛታት ሃገራዊ ቤተ መዘክር ኤርትራ ካብን ናብን ክንቀሳቐሱ ምስ ተዓዘብና፣ ገለ ዓቢ ውራይ ከም ዘለዎም ካብ ምንቅስቓሳቶም ኢና ገሚትና። ኣይጸንሑን፣ ብቑጽሪ ብርክት ዝበሉ ተምሃሮ ታሽዓይ ክፍሊ ቤት ትምህርቲ ካልኣይ ደረጃ ደንደን ብመምህራኖም ተመሪሖም ዲቪዝኦም ለቢሶም ናብ ቀጽሪ ቤተ መዘክር ኤርትራ ክኣትዉ ተዓዘብና። ናይ እንቋዕ ደሓን መጻኹም ሰላምታ ድሕሪ ምልውዋጥ ድማ፣ ተምሃሮ በብጎጅለ ተመቓቒሎም ናብ ክፍልታት ቤተ መዘክር ክኣትዉ ጀመሩ። ኣባላት ሃገራዊ ቤተ መዘክር ድማ መፍቶ ይበለ ዝብኢ ድዩ ዝበሃል፣ ነቶም ታሪኾም ክፈልጡ ናብቲ ክፍሊ ዝመጽዎም ተምሃሮ ብወኒ ክገልጽሎምን ከላልይዎምን ተዓዘብና። ንሕና እውን ነቲ ዝነበረ ወሳንን ኣገዳስን ዕማም፣ ዕማም ምውርራስ ታሪኽ፣ ዕማም ምፍራይ ንቑሕ ወለዶ ብልቢ ስለ ዝመሰጠና ካሜራና ኣልዒልና ክንስንዶ ተጓየና። እቲ ሓሳባት ብበዓል መምህር ኪዳነ ናይ ሂስትሪ፣ ናይ ታሪኽ መምሃራን ተበገሰ እዩ። ቅዱስ ዕላማ ስለ ዝኾነ ኸዓ ንሕና ብልቢ ደጊፍናዮ። ምኽንያቱ ትምህርቲ ብቲዮሪ ጥራሕ ዘይኮነ ብተግባር እውን ክስነ ስለ ዘለዎ፣ ናብዚ ክንነቅል ኣብ ዝበሉሉ ግዜ ናይ ብሓቂ ብክፉት ልቢ ኢና ተቐቢልና፣ ተሓቢርና ማለት እዩ። ካብኡ ዝዓቢ ስራሕ ኸዓ የብልናን፣ ንሱ እዩ ስራሕና ማለት እዩ። ተምሃራይሲ ብቲዮሪ ርእዩ ናብ ግብሪ። ካልእ ዝዓበየ ግን እቲ ኣብዚ ናይ ሃገርና ታሪኽ ናይ ካብ ጥንቲ ጀሚሩ ዝሓዘ ስለ ዝኾነ እዚ ቤተ መዘክር እዚ ተምሃራይ ጥራሕ ዘይኮነ ኩሉ ዜጋ እውን ክፈልጦ ኣለዎ። ተምሃሮና ኸዓ ብዝያዳ ብዛዕባ ሃገሮምን ፍቕሪ ሃገሮምን ዝያዳ ዘለዎም ኣፍልጦ ክስስን ዝብል ዓላማ እዩ። ብዘይካ እቲ ኣካዳሚ ናይ ሃገር ፍቕሪ እውን ከም ዝሓድሮም ንምግባር ዝዓለመ እዩ ማለት እዩ። ክልተ ዕላማ እዩ ነይርዎ እቲ መንቀሊ። እቲ ሓደ ኩሉ ግዜ ታሪኽ ጥራይ ኣይኮንካን ተንብብ፣ ታሪኽካ ክትሰርሕ ኣለካ እዩ። ኩሉ ግዜ ካብ ታሪኽና ኸዓ እንታይ እዩ፣ እንድሕር ኩሉ ገንጺልካ ሰራሕቲ ታሪኽ ኢና፣ ብዙሕ ነገር ዋላ ተዘይኮና። እዚ ከበግሶ እንከለኹ ሓደ እቲ ናይ ውሽጢ ኣሎ፣ ማለት እቲ ዝወዳእኹ ዓውደ ትምህርቲ ታሪኽ እዩ፣ 2008 ማለት እዩ። እዚ ክልተ ዕላማታት ተበጊሰ፣ እቲ ሓደ ኣካዳማዊ እዩ። ብኣካዳማዊ ብቕዓቶም እቶም ተምሃሮ ኣፍልጦም ኣብ ታሪኽ ንኽዓቢ። ቁጽሪ ክልተ፣ እቲ መንነታዊ ወይ ታሪኻዊ ወይ እቲ ሃገራዊ ንቕሓት ዝበሃል ክፍጠር እንድሕር ኮይኑ ሰንሰለታዊ፣ ቀስ ብቐስ እዩ ዝኸይድ። ደረጃ ኢኻ ምሻሉ ዘገምታዊ እዩ። ኣብ ሓደ እዋን ዝፍጠር ነገር ኣይኮነን። ሕጂ እዚ ክልቲኡ ዕላማ ከምጽኦ ኣብ ሓደ ምስ ሓሰብኩ፣ ማለት እቲ ትምህርታዊ ኣካዳሚያዊ ይተሓሓዝ እዩ፣ ይመሃርዎ እዮም። እቲ ካልኣይ ድማ እቲ ዝብለካ ዘሎ እቲ ሃገራዊ ንቕሓት ናቶም ምብራህ፣ ነዚ ክልቲኡ ኣብ ሓደ ክመጸሉ ዝኽእል ሓደ ኮመን ግራውንድ የድሊ ነይሩ ወይ ሓባራዊ ባይታ ንክህንጸት ስለ ዝነበሮ ከም ሓሳብ ሙዚየም ኣልዒለዮ ማለት እዩ። እዚ ሃገራዊ ቤተ መዘክር ኤርትራ ስለምንታይ ግን ኣድልዩ ተተባሂሉ ከም ዝብለካ ሓደ ኣካዳሚያዊ ብቕዓቶም ንምዕባይ፣ እቲ ካልኣይ ድማ ሃገራዊ ንቕሓቶም ከዓ ንምብራኽ። እዚአን ክልቲአን እየን እተን ዕላማ መጀመር ናይቲ መደብ ብሓፈሻ። ተወፋይነት መንእሰያት ኣብ ገድሊ። ተወፋይነት መንእሰያት ኣብ ገድሊ ክወሃቦ ዝግብኦ ዓቢ ክብሪ፣ ክብሪ ንሃቦ ክሳብ ዘላ ዕምሪ። መንእሰያትና መንእሰያት ኤርትራ፣ ጸላኢ ከይመጽእ ኣደልዲሎም ስፍራ፣ ሓደ ከይትንክፎ ንህዝቢ ኤርትራ። ኩሉ ስዒሮሞ ኣቢሎሞ ራዕራዕ፣ ኩሉ ደምሲሶሞ ምስ ጸላኢ ዝስራዕ፣ ሃገሮም መታን ቀዳምነት ክትስራዕ። ጸላኢ ተዋጊኦም ዘውጹና ካብ ጸላም፣ ኣፍ ልቦም ነፊሖም ዘስፈኑልና ሰላም። ንጸላኢ ደምሲሶሞ ኣቢሎም ኣገልፍ፣ ህዝቢ ንህዝቢ እናበሉ ሕልፍ። እወ እናበሉ ኣነ እስኻ ጽናሕ ኣነ ክሓልፍ፣ ምእንቲ ሃገሮምን ህዝቦምን ህይወቶም ክትሓልፍ። ሳላ ስዉኣትና ሰላም ዝረኸብና፣ ደኺምና ከይንብል። ከይበሉ ሓሚምና፣ ጠሚና ከይበሉ ጸሚእና፣ ከምዚኦም ሓሊፎም ኩሎም ስውኣትና። ንሶም እንተዘይህልዉስ እንታይ ኮን ምኾንና? ንስኺ ጓል ኢኺ ኢልካ ብዘይ ምትሓት፣ ንስኻ ወዲ ኢኻ ኢልካ ብዘይ ምልሓት፣ ኩሉ ሓሊፎሞ ብሓቦ ብጽንዓት። ኣየወ ኣብቲ ገፊሕ ሜድኦም ኩሎም ኣብ ሓደ መኣዲ ተቐሪቦም፣ ኤትኒካዊ ብዙሕነቶም፣ ሃይማኖታዊ ፍልልያቶም፣ ጾታዊ ክብረታቶም ብዘይ ምግዳስ ደው ኢሎም ምእንቲ ሃገሮም። ሓደ እዩ መዝሙሮም፣ ኤሪትራ ኤሪትራ፣ ኣብ ዝኸድዋ መሬት፣ ኣብ ዝኸድዋ ስፍራ፣ ዓቢ ንእሽተዩ መንእሰይ ኤርትራ፣ ሃገሮም ኣጸዊዖም፣ ኣርእዮማ ክብሪ ነዛ ዓባይ ባንዴራ ዓወት ንሓፋሽ። ቤተ መዘክር ኤርትራ ንታሪኻውን ባህላውን መንነት ሃገርን ሓቒፉ ዝርከብ ኣገዳሲ ቦታ እዩ። ወትሩ ድማ ብዝተፈላለዩ በጻሕቲ እናኣአንገደ ኣብ ምውርራስ ታሪኽን ባህልን ዓቢ ግደ ይጻወት ኣሎ። ስለዚ ዑደት እዞም ተምሃሮ ናብዚ ቦታ እዚ ክሳብ ክንደይ ርዝነት ከም ዝነበሮ ንምርድኡ የጸግምን። መጀመርታ ጥንቲ ዝነበረ ምስ ኣጽናዕና ኢና ካብኡ ተበጊስና ኢና ፊውቸር ወይ ከዓ ናብ መጻኢ ንመጽእ። ስለዚ ኣዝዩ ኣገዳሲ ዓውዲ ኮይኑ ስነ ጥንቲ ንኣነባብራ ናይ ዝሓለፈ ሕብረተሰብ ዝገልጽ ዓውዲ እዩ። ኣዝዩ ሓያል ምትእስሳር ዘለዎ ወለዶ ተልዩ ቀጻልነቱን ዕብየቱን ውሑስ እዩ። ካልኣይ ግን ነቶም ተምሃሮ እንታይ እዩ፣ እንታይ ጥቕሚ ኣለዎ እንተልና፣ ሓደ መጽናዕቲ ዝተኻየደ ነይሩ። ስነ ኣእምሮኣዊ ጥዕና ኣለዎ ኣብ ኣእምሮኻ ዝፈጥሮ። እዚ ተልዩ ብባህሪኦም መንእሰያት ኣብቲ 18 ገጹ ክበጽሕ ከሎ፣ ኣብቲ 17 ኣብቲ ናይ መሰጋገሪ ዕድመ ንብሎ ባህርያዊ ሕቶ ኣለዎ። ስድራ ቤት ገለ ኢሎሞ ባህርያዊ ሕቶ። እንታይ እያ ንሳ? ኣነ መን እየ ትብል ኣላ። ኣይተርፍን እያ። ኣብቲ ሕብረተሰብ ክመጽእ ምስ ጀመረ ጸዓት ኣለዎ። ነቲ ጸዓት ኣበይ ከውፍሮ ይሓስብ እዩ። ነቲ ጸዓት ኣበይ ከውፍሮ ክሓስብ ከሎ ቀዳመይቲ ሕቶ ትመጽእ ግን ኣነ መን እየ? ኣብዚኣ ተኣፋፊት ዕድመ እታ ኣነ መን እየ ተዘይተመሊሳ ክልተ ዕድል ኣለዎ እቲ መንእሰይ። ሓደ ወይ ክሕባእ እዩ፣ እምበርከስ መንነቱ እንዲ መን ምዃኑ ይጠፍእ ዘሎ፣ መን ምዃኑ ድሕሪ ፈሊጡ ናበይ ከም ዝኸይድ እንዲ ክጠፍኦ። ሳልሳይ ምስሊ እዩ። ንመን ትመስል ተተባሂልካ፣ ውልቀ ሰብ ኩሉ ግዜ ምስሉ ክርኢ፣ ንግሆ ንግሆ ኣብ መስትያት ክርኢ ይኽእል። ሓደ ሕብረተሰብ ግን መን ምዃኑ ምስሉ ክርኢ ተኾይኑ ኣብ መስትያት ኣይኮነን ዝርኢ፣ ኣብ ታሪኽ እዩ ዝርኢ። ሕጂ ነቲ ምስሊ ዝጠፍኡ ናቱ ምስሊ ንኽሕዝ ታሪኽ ኣገዳሲ እዩ። እቲ እዞም ተምሃሮ፣ ኪኖ ተምሃሮ ካልኦት መንእሰያትን ታሪኾም ተፈሊጦም ምስሎም ይፈልጡ። እዚ ሕጂ ዝገበርናዮ ፈርስት ሰሚስተር ዝገበርናዮ ምብጻሕ ቤተ መዘክር ዝብል ሓደ ስጉምቲ ዋላ ተዘይኮነ ግን ገለ ስጉምቲ ነቲ ናይ መወዳእታ እዩ። ታሪኽና ታሪኽ ጅግንነት እዩ። ታሪኽና ታሪኽ ሓበን እዩ። ታሪኽና ከዓ ታሪኽ መስዋእቲ እዩ። ነዚ ክንፈልጦ ይግባኣና፣ ደቅና ከዓ ክፈልጥዎ ኣለዎም ማለት እዩ። ስለዚ ኣብ ታሪኽ ምትኳርና እዚ እዩ። ታሪኽና እንድሕር ዘይፈሊጥና ኩሉ ካልእ ነገር ተፈለጥና ትርጉም የብሉን። ስለዚ ተምሃሮና ናብዚ ክነምፅኦም ከለና እቲ ናይዚ ሃገር ዝሓለፈ ሰብኣዊ ይኹን ተፈጥሮኣዊ ታሪኽ ፈሊጦም፣ ኣብ ልቦም ኣሕዲሮም ፍቕሪ ሃገር ንኽሓድሮም ብኡ ገይሮም ከዓ ሓላፍነት ናይ ሃገር ንኽስከሙ ማለት እዩ እቲ ዓላማ። ዝያዳ ናብኡ ፍቕሪ ሃልይዎም ጽባሕ ንግሆ ኣርኪኦሎጂስት ወይ ከዓ ናይ ሂስቶሪያንስ ናይ ታሪኽ ተመራመርቲ ንክኾኑ ዝደፍኦም ደፋኢ ሓይሊ እዩ ፑሽ ዝገብሮም ማለት እዩ። ስለዚ ብዙሓት ካብዞም ሕጂ ንሪኦም ዘለና ተምሃሮና ብርግጽ ጽባሕ ንግሆ ኣብዚ ፊልድ እዚ ኣብ ዝለዓለ ደረጃ ክበጽሑ እዮም ማለት እዩ። ዓቢ ረብሓ ኣለዎ። ምኽንያቱ ሓደ ተምሃራይ ነቲ ኣብ ክላስ ዝመሃሮ ነገር ብግብሪ ክሪኦ ከሎ ኣዝዩ ጥቕሚ ኣለዎ። ኣብዚ ቤተ መዘክር ብምምፅኦም ከዓኒ እቲ ዘሎ ኩሉ ነገር፣ እቲ ባህላዊ በሎ፣ እቲ ታሪኻዊ ሃብቲ ብዓይኖም ክርእይዎ ይሕግዞም እዩ። እዚ መሰረቱ ካብቲ መንነትካ ምፍላጥ እዩ። ምኽንያቱ ሓደ ተምሃራይ ናይ ጽባሕ ናይ መጻኢ ሃገር ክኸውን እንተ ደኣ ንደልዮ ኮይና፣ ብዛዕባ ሃገሩ ብዙሕ ዝፈልጦ ነገር ክህልዎ ኣለዎ። መን እዮም ዝበሉኺ፣ መን እዮም ዝበሉኺ፣ ዑፍ ቆጾ ዝበሉሲ ክንደይ ምሰደኪ፣ ኣኺለ እንዴ ናቲ ሰላላሕ ኢለልኪ፣ ሓይሊ ክቕውስኺ ኩሉ ክኾነልኪ፣ ኩሉ ክኾነልኪ፣ ኩሉ ክኾነልኪ፣ ኩሉ ክኾነልኪ። ወዲ ስዉእ፣ ሰሚዐዮ ታሪኽካ፣ ርእየዮ ሰነድካ፣ ንዓይ ክትብል ንረመጽ ገጢምካ፣ ክርህወኒ ንስለይ ጸማሊ ኣምሲልካ። የማርር እየ ነይረ በይነይ መሲሉኒ፣ ብደወይ ዝተቐበርኩ ዓለም ዝጸልመተኒ፣ ወዲ ነፍስሄር ዘኽታም ብርሃን ዝሓርበተኒ። ሰነድካ ኣብሪሁለይ መልሲ ዝኽትምናይ፣ ታሪኽካ ተበጊሱ ከዕርፍ ሕልናይ፣ ናብቲ ውግእ መሪሑኒ ብዘይ ምስናይ። ሓንቲ ጥይት ን10 ተውድቕ፣ ልብኖም ገዲፍካ ንዳንዴር ተጽድቕ፣ ንሃገር ጸሓያ መሊኣ ክትበርቕ፣ ዓለም ገዲፍካ ንሃገር ትዛረብ፣ ምስማዕ ዝኣበየ ብኲናት ተረብርብ፣ ባጤራ ረብሓ ገዲፍካ ንሰላም ትሓስብ። ኣድኒቐዮ፣ ኣድኒቐዮ ስኢነ ገላጺ ንዓኻ፣ እንታይ ኢለ ከድምቕ፣ ድሙቕ እዩ ስምካ፣ ቃላት ዘይብለይ ዝውድስ ስለኻ። ድምጺ ቦምቢ ከም ሙዚቃ፣ ዒግታ ትኪ ከም ፈውስኻ፣ ቆጺርካዮ ኩሉ ሰጊርካ። ተሓቢነ ምዃነይ ወዲ ጅግና፣ ዋሕሰይ ብመስዋእቱ ደው ኢላ ሃገርና፣ ብደሙ ሰላማ፣ ሰላምና ረኺቡ ተመሊሱና። ኣነ ተቐባሊ ሕድሪ ጀጋኑ፣ መንፈሶም ኣሎ ምሳይ ኣይተረፈን በኒኑ። መሓላ ይፍጽም ዳግም ህንጸት ሃገር፣ ትማሊ ብዋሕሰይ ሎሚ ብኣይ ትኽበር፣ ለልምዑ ንኤረይ ከጥፍኦ እየ ንሓሰር። ዓወት ንሓፋሽ። እዚ ብመምህራን እዛ ቤት ትምህርቲ ዝነቐደ ሓሳብ ብመጀመርታ ካብ ሓለፍቲ ቤት ትምህርቲ፣ ቀጺሉ ድማ ካብ ሃገራዊ ቤተ መዘክር ኤርትራ ኣወንታዊ ደገፍ ክረክብ ኣይተጸገመን። ምኽንያቱ ከምዚ ዓይነት ንምውርራስ ታሪኽ ባይታ ዝፈጥር መን ምዃኑ ብዝግባእ ዝፈልጥ ወለዶ ንምፍራይ ዝሕግዝ ቅዱስ ዕላማ ክድገፍ ዝግባእ ኣገዳሲ ሓሳብ ስለ ዝኾነ። ከም ውጽኢቱ ድማ ኣስታት 100 ዝኾኑ ተምሃሮ እዛ ቤት ትምህርቲ ኣብ ቀዳማይ ሰመስተር ናብዚ ቦታ ዑደት ክፍጽሙ ክኢሎም ነይሮም እዮም። እንሆ ሕጂ ድማ ዝተረፉ ተምሃሮ ተቋደስቲ ናይቲ መደብ ኮይኖም ይርከቡ። ብዙሕ እየ ከሲበ። ሓደ ፍልጠት ኣኽሲቡኒ። ብዛዕባ ዝሓለፍኩዎ ታሪኽ፣ ብዛዕባ እቲ ታሪኽ ንዓይ ኣብ ጥቕሚ መዓላ ብዛዕባ ሃገረይ ንኽዛረብ ኩራዕ ገይርለይ። أولا لاحظنا إنه لها تسعة قوميات لإريتريا وكيفية جذور الإنسان، وأيضا لاحظنا إنه لها الهبة الطبيعية الإريترية. መጀመርታ፣ እዚ ኩሉ ክንሪኦ ዝጸናሕና ማለት ኣብ ቤተ መዘከር ኤርትራ ተዓቂቡ ዘሎ ታሪኽ እዩ። ሕጂ ብታሪኽ እንተጀመርኩ ይሓይሽ። መጀመርታ ታሪኽ ማለት እንታይ ማለት እዩ እንድሕር ኢልና፣ ኣብ ሓቂ ወይ ድማ ኣብ ሳይንስ ዝተመርኮሰ ኮይኑ ብዛዕባ ሕሉፍ ፍጻሜታት ዝነግረና ማለት እዩ፣ ወይ ከዓ ቅዳሕ ናይ ሕሉፍ ፍጻሜታት ክበሃል ይከኣል ማለት እዩ። ሕጂ ኣብዚ ክንሪኦ ዝጸናሕና፣ መጀመርታ ኣብ ሽዱሽተ ክፍልታት ኣሎ። ኣብ ሽዱሽተ ክፍልታት እዚ ከዓኒ ዝተፈላለየ ሃብቲ ናይ ኤርትራ ጥንታውን ታሪኻውን ቅርስታት፣ ንኣብነት ቡያ፣ ሌዲ ቡያ ወይ ድማ ብሃዋ ትፍለጥ ብኤርትራውያን፣ ኣብዚ ሓደ ካብቲ ፍልቀት ኣብ ኤርትራ ጀሚሩ ከም ዝኾነ ምስክር ክትኮነና ትኽእል። ካልእ እውን መንጋጋ ናይ ሓርማዝ ኣስታት 26 ሚልዮን ዓመታት ኣቑጺሩ ዝርከብ እውን ኣብዚ ቀዳማይ ክፍሊ ክረአ ይክእል። ከምኡ እውን ዝተፈላለየ ዓይነት መጋየጻታት ወይ መመላኽዕታት ወይ ጀወርሊስ በቲ ዝነበሮም ሃብቲ፣ በቲ እምኒ ወይ ከዓ በቲ ብሮንዝ ተጠቒሞም መጋየጺ ዝጥቀምሉ ዝነበሩ እውን ክንርኢ ንኽእል። ከምኡ እውን ብዛዕባ ትሽዓተ ብሄራት ኤርትራ ወይ ናይን ኤትኒክ ግሩፕስ ከዓ ዝጥቀማሉ ዝነበራን ዘለዋን ዝተፈላለየ ናተን ባህሊ እውን ክንመሃር ንኽእል። ከምኡ እውን ብዛዕባ ቀንዲ ክልተ ሃይማኖታት ኤርትራ፣ which is ክርስትናን ምስልምናን፣ ዘለወን ናተን ዝጥቀማላ ዝነበራን ዝጥቀማሉ ዘለዋን ዝተፈላለዩ መሳርሒታት ከዓ ክንርኢ ክኢልና። ካብዚ ድማ ዝተፈላለዩ ነገራት ተማሂርና ንዓና ጥራይ ዘይኮነ ነቶም ዝመፁ ወለዶታት ድማ ንኸመሓላልፍ፣ ታሪኽና ንኸነመሓላልፍ ይሕግዘና ማለት እዩ። ንሕና ተሓቢና ካልእ ትረፍ ብሃገርና ክንሕበን ክንደይ ዓመት፣ 30 ዓመት ተዋጊኦም ክንደይ ደም ፈሲሱ ናጽነት ከም ዝመጸ ጽቡቕ ተማሂርና። التاريخ، في التاريخ احنا نقدر نتعلم كيفية كانت معيشة الناس في الزمان، المجتمع، كيف إمبراطوريتهم، فشلهم ونجاحهم، وكمان طريقة الأخطاء اللي سووها، كيف صلحوها في حياتهم الماضية. وأيضا كمان من التاريخ نقدر نعرف كيف الأدب كان والكتب، الكتب التعليمية، وكمان التاريخ يساعدنا نعرف المصادر والأضرار. ጽቡቕ። እንታይ እንታይ ኢኹም ርኢኹም? እንታይ እንታይ ደሓር ርኢኹም? እስከ ገለ ሼር ግበሩልና። شفنا هوا، زي ما قلت أول، العظم الحرمة اللي شفناه، اللي تلقى في بويا، وتقريبا عمره مليون و400 سنة. وكمان فك الفيل اللي يتلاقى بس في هنا إريتريا، واللي عمره تقريبا 26 مليون سنة. እዚ ከምዚ ነገር ታሪኽና ኣብ ዓለም ደረጃ ተፈላጥነት ከነዕብየሉ ወይ እውን ምዕባለ ናህና እውን ከነዕብዮ ይሕግዘና ማለት እዩ። ካልእ ታሪኽ ብጣዕሚ ኣገዳሲ ነገር እዩ። ረቋሒ ታሪኽ ጸጋ እዩ። ኤርትራውያን ድማ ከም ኤርትራውያን ከም ናህና ታሪኽ ጸጋ ኣለና። ኩላህና ድማ ጸጋና ዓቂብና ብግቡእ ነቶም ዝመጹ ወለዶ ከነሰጋግሮ ይላቦ። ሕጂ ኣብዚ ቤት መዘክር መጺኻ ትርእዮ ገለ ምሽ ዶ፣ ድሓር ሕጂ ከም ሓደ መንጠሪ ባይታ ተጠቂምካ ንሓንቲ ምዕብልቲ ሃገር ከተምጽእ ትኽእል። ንሕና ድማ ተማሂርና ኣብ ዝለዓለ ደረጃ ንበጽሕ ክኢልና፣ ብኣርት ወዲና ዲና ወላ ብገለሲ ንሃገርና ነማዕብል ስለ ንኽእልሲ ኣዝዩ ጠቓሚ እዩ፣ ኣገዳሲ እዩ። ብጣዕሚ ኣዝዩ ብዙሕ ረብሓታት ኣለዎ። ምኽንያቱ እዞም ክትሪኦም ዝጸናሕካ ንኣሽቱ ወለዶ እዮም። እቲ ታሪኽ ኣብዚ ተሰኒዱ ዘሎ ኣብዚ ሃገራዊ ቤተ መዘክር ከኣ ማእለያ የብሉን። እዚ ታሪኽ እዚ ንዓና ብቅድሜና ዝነበሩ ኣቦታትና ኣቦሓጎታትና ዝጸንሐ ናብዞም ጀነሬሽን ከነመሓላልፎ ከለና ብሓበንን ኩርዓትን ይስምዓና። ብዘይብኡ እቲ ታሪኽ ናቶም ንኽፈልጡ፣ መንነቶም ንኽፈልጡ፣ መን ምዃኖም፣ ካበይ መጺኦም፣ ብኸመይ እዚ ኩሉ ኣብዚ ዘሎ መጺኡ ከነፍልጦም ወይ ከኣ እዝን እዝን ኢልና ክነርእዮም ብጣዕሚ እዩ ኣገዳስነት ዘለዎ ማለት እዩ። ኣዝዝኒ ኣዝዝኒ ደለውየ ክላ ይዕቢኽኒ ይዕቢኽኒ ዕላልን ዝዋ። ዑደት ተምሃሮ ቤት ትምህርቲ ደንደን ናብ ቤተ መዘክር ኣብ ገጽ ተምሃሮ፣ ወደብቲ፣ ኣባላት ቤተ መዘክር ኤርትራን ገለ ናይ ሓጎስ ስምዒት ፈጢሩ ነይሩ። ኣብቲ ሃዋሁ ብኹሎም ወገናት ዝተፈጥረ ዘሐጉስ ስምዒት ኣንቢብካ ኸኣ፣ እቲ ዕማም ብግቡእ ይሰላሰል ከም ዝነበረ ተረጋግጽ እሞ፣ ብቓላቶም ነቲ ሓጎሶም ክገልጽዎ ትብህግ። ናይ ብሓቂ ስምዒት እዩ ዝፈጥር። ምኽንያቱ ምስኦም ሕጂ ክኮል ዝጸንሐ ምስ ተምሃሮ እቲ መግለጺታት ክወሃብ ከሎ ገለ ሕቶታት ይሓቱ ነይሮም። እዚስ እንታይ ማለት እዩ? ከመይ ማለት እዩ? ንገሊኦም ኦፍ ኮርስ ዳርጋ ንኹሎም ሓድሽ ነገር እዩ። እዚ ከምዚ ዓይነት ነገር ከም ዘሎ እውን ኣይፈልጡን ጸኒሖም። ሕጂ ኣብኡ እትው ኢሎም ክሓቱ ገለ ክትርኢ ከለኻ እቲ ናታቶም ውሽጣዊ ስምዒት ክተንብቦ ትኽእል ማለት እዩ። ምስኡ ኣብቲ ታሪኻዊ ቦታታት ክገልጸልና ጸኒሑ ኣቶ ሃይለ ሕጂ ኣብኡ እቲ መሳጢ ዝኾነ ስእልታት ክርኢ ጸኒሑ። ኣብ ውሽጢ ኣብ ስምዒት ኣትዮም ጸኒሖም። ኣነ ንባዕለይ ኣብ ስምዒት ኣትየ ማለት እዩ። ብጣዕሚ ደስ ዘብል ስምዒት እዩ። ምኽንያቱ ከምዚ ጌርካ ነዞም መንእሰያት ነዞም ዘለዉ ሕጂ ናእሽቱ ወለዶ ታሪኽ ዝጸንሐ ታሪኽ ካብ ኣቦታትናን ኣቦሓጎታትናን ንዓባና ሓሊፉ ናብኦም ከነመሓላልፍ ከለና ሓበን ይስምዓኒ ማለት እዩ። ኣነ እንታይ ይስምዓካ ተልካ እንታይ ይርኢ ትዕዝብተይ እቲ መንእሰይ ማለት እዞም ተምሃሮ ኣብቲ መግለጺ ክሪኦም ከለኹ እቲ ዝፈጥረሎም ስምዒታት ማዕረ ክንደይ ይተኣሳሰሩ ኣለዉ ምስ ሕሉፎም ስለ ዘረጋግጸለይ ቁሩብ ገለ ነገርሲ ጌርና ኣለና መስለኒ። ጌርካ ነፍሲ ወከፍ ሰብ ነናቱ እንድሕር እጃሙ ኣበርኪቱ ተዋህሊሉ ዓቢ ነገር ክሰርሕ ዝኽእል ብወገነይ ጽቡቕ ይስምዓኒ፣ ሓጎስ ይስምዓኒ። ብፍላይ ከምዚ ፍሉይ ስምዒት ገለ ክፈጥረሎም ገለ ከሎ ስምዒት ተዋሂሉ ኣባይ ይስምዓኒ። ተረዲኻኒ? እቲ ስምዒት እቲ ከዓኒ ኣብ ካልኦት ክሪኦ ከኣ ባህገይ እዩ። ነዚ ነገር እዚ ክትሪኦ ከለኻ፣ ብፍላይ ኣብዚ ቦታ ክትመጽእ ከለኻ፣ ምህላውካ ብዓቢኡ ኣብ ናጽነት ኴንካ ነዚ ዘሎ ንፋስ፣ ነዚ ዘሎ ናጽነት ከተስተማቕሮ ምኽኣልካ ዕድለኛ ምዃንካ የዘኻኽረካ እዩ። ኣብቶም ተምሃሮ ከኣ ልክዕ ማዕረ ማዕረ እዩ። ከም ምድሓር ድሒሮም ምምጽኦም ይርድኣካ እዩ። ምኽንያቱ ኣብ ሃይ ስኩል ክተምጽኦም ከለኻ ወይ ድማ እዚ ነገር እዚ ሲ ኣመና ከም ዝደንጉ ኣብቲ ስምዒታቶም ኢኻ ትሪኦ። ከዝ ኣብዚ ግዜ እዚ ኩሉ ነገር ፈሊጦም ሓደ ነገር ዝሓስብሉ ደረጃ እዩ። ስለዚ እዚ ኸዓ ጎኒ ጎኒ ኣብቲ ለበዋ ክንመሓላልፎ ንደሊ ማለት እዩ። ኣነ በዚ መደብ ዘሐጎሰኒ ቀንዲ ናብዚ ቤተ መዘክር ንምምጻእና እዩ። ቤተ መዘክር ክበሃል ከሎስ እቲ ናህና ናይ ዝሓለፈ እዋናት፣ ንኣብነት ኣብ ናይ እዋን ዘስካሕክሕ ናይ ምረት መግዛእቲ ዝነበርናያስ ክንደይ ስቃያት ከም ዝነበረ፣ ክንደይ ተዋጊኦም ኣቦታትናን ኣዴታትናን፣ ክንደይ ቆልዑት ክንደይ ሃሊኾም ንዓና ናጽነት ምእንቲ ከምጽኡ ኢሎም እቲ ዘውጽእዎ ደም ብምርኣየይ ብጣዕሚ እዩ ዘዕግበኒ። ኣብዚ ሃገራዊ ቤተ መዘክር ኤርትራ ወይ ድማ ኤርትራ ናሽናል ሚውዝየም ምምጻኤይ ብጣዕሚ ኩርዓት ወይ ድማ ሓበን ይስምዓኒ። ዝተፈላለዩ ሃገረይ ዓቂባትለይ ዝጸንሐት ንዓይ ንኔክስት ጀነሬሽን ወይ ድማ ንዝመጽእ ወለዶታት ዓቂባቶ ዝጸንሐት ዝተፈላለዩ ታሪኻውን ጥንታውን ቅርስታት ብምርኣየይ ኣዝዩ ፕራውድ ወይ ድማ ኣዝዩ ኩርዓት ይስምዓኒ ማለት እዩ። ነዚ ኣጋጣሚ እዚ ዝፈጠርኩምልና፣ ነዚ ዕድል እዚ ዝፈጠርኩምልና ከኣ ብጣዕሚ ከመስግነኩም እፈቱ። ኣብዚ ምምፀይ ማራ ፅቡቅ ተሰሚዑኒ፣ ምክንያቱ ኣብዚ ዘይፈልጦ መዓት ሪኤ፣ ሰባት ካብ ምንታይ ናብ ምንታይ ማዕቢሎም፣ ብምንታይ ነብሶም ይከላኸሉ ነይሮም፣ ወላ ካልእ ማለት መዓት ተማሂረ። أنا أول ما شفت هنا، أنا هيك صرت أحب التاريخ أكثر مما كنت أحبه أول. هنا لما جينا هنا شفنا القوميات التسعة حق إريتريا، كيف وحدتهم وكيف صمدوا في الحرب وكل المصاعب. وكمان شفنا الهبة الطبيعية لإريتريا من الحيوانات، وحتى شفنا هوا العظم الإنسان اللي كان تقريبًا عمره 1,400,000 سنة، وحتى شفنا فك الفيل اللي سوى تقريبًا 26 مليون سنة، واللي ما يتلاقى غير في إريتريا. هذه هي الأشياء اللي شفتها هنا. ብጣዕሚ ተሓጒሰ ነዚ ዕድል እዚ ብምርካበይ ማራ እየ ሕጉስቲ። ካልኣይ ነገር ታሪኽናን ባህልናን ኩሉ ኣብ ኤርትራ ኣብ ሃገርና ዘሎ ጸጋታት ክንርኢ ዕድል ስለ ዝሃብኩምና ኣዚና ኢና ነመስግን። ኩሉ ነገር ርኢናዮ ኢና። ፍልቀት ናይ ደቂ ሰባት ወይ እውን ኣፈጣጥራ ደቂ ሰባት ኣብ ኤርትራ ከም ዝተጀመረ እውን ርኢና ኣለና ማለት እዩ። ካልእ ብዛዕባ ኣብ መንጎ እዘን ትሽዓተ ሓበን ሃገር ዝኾና ትሽዓተ ብሄራት ዘሎ ባህልን ስነ ምትሕብባርን ዘሎ ርኢና ኩሉ። ካልእ ድማ እቲ ንናጽነት ንሃገርና ዝተኸፍለ መስዋእትን ብምሉእ እቲ ዝነበረ ቃልስን ብስእሊ መልክዕ ርኢናዮ ኣለና። ኣዝዩ መሪርን ጽንኩርን ከምኡ እውን ፈታንን በዳህን ከም ዝነበረ ድማ ርኢና ኣለና ማለት እዩ። ኣብ ደስ ዝብለኒ ነቲ ናይ ትምህርተይ እውን ኣጸቢቑ ስለ ዘግፍሓለይሲ፣ እቲ ብትምህርቲ ብቲዮሪ ጥራሕ ዝፈልጦ ዝነበርኩ ስለ ዘግፍሓለይሲ ብጣዕሚ ሕጉስ እየ። ግዜ ሓሲቡ ከም ሰብ ከይሓተካ፣ ኣንብብ ጠምት ነብስኻ ፈቲሽኻ፣ ተደሊኻ እውን ጽን በል ባዕለይ ክነግረካ። ጽን ኢልካ ኣለኻ ዝሓወይ፣ ታሪኽ ሃገርካ ክጽወይ፣ ዛንታ ስውእቲ ሓፍተይ፣ እወ ሓወይ፣ እወ ዛንታ ተጋዳላይ ሓወይ። ንስኻ በቃ ኤርትራዊ ኢኻ፣ ኤርትራዊ ተፈቲኑ ዝወጸ ካብ ሓዊ፣ ብሕም ዘይብል ታሪኹ ክጸዊ፣ ፈኸራ ዘይፈቱ ግብራዊ፣ ውላድ ተጋዳላይ ኤርትራዊ። ከዘክረካ ኣብቲ ሱሳታት፣ ሰባት ክውድኡ ብፈንጅታት፣ ደስ ኢልዎም እቲ ሓድሽ ግፍዕታት፣ ሽዑ ኢና ቋሕ ኢልና ካብ ዓይኒ ምዕማት። ኣቦኻ ወሪዱ ንሜዳ፣ ሃገርካ ነቢዓ ክእብዳ፣ ኣዴኻ እውን ወሪዳ ንሜዳ፣ ርስታ ዝተንከፈላ ከተኽፍሎ ዕዳ። ወይ ደቂ ኤረይ ኮርዒዳ፣ ዓለም ብኣኹም ርዒዳ። ሓንቲ እያ ቃለይ፣ እወ ሓንቲ እያ ቃልና፣ ሃገርና ኣይትተንክፉልና፣ እወታ ዶብና ኣይትተንክፉልና። ካብ ቀደም ብኽብረት ሕተቱና፣ ካብ ቀደም ተቐበልቲ ጋሻ እንዲና፣ ፍሽለትኩም ኣሚንና ክንሕግዘኩም ድሉዋት ኢና። ግን ኣይተኻእለን ብሓይሊ ደሊኹም፣ ታሪኽ ክትደግሙ ናይ ኣቦኹም ኣዴኹም፣ ክልተ ሳዕ ሕሰቡ ክትከፍሉሉ ኢኹም። እምቢ ተልኩም ግን ሓንቲ እያ ቃለይ፣ ምእንቲ ሃገረይ ትሕቲ መሬት ምሕዳረይ፣ ካብ እሺ ዝብል ጥይት ይኹን ድራረይ፣ እወ ክሳብ ዝዕወት ኣብ እሾኽ ምሕዳረይ። ሰሚዕኩሞ ኣለኹም ድምጸይ፣ ዕሽሽ ዝበልኩሞ ምዕማጸይ፣ ክገጥም ወሲነ በዓል ሃጸይ፣ ንዓኹም ኣጥፊኤ ሃገረይ ምህናጸይ። ስምዑኒ እወ ደለይቲ ዘይናቶም፣ ንሕና ኣይኮናን ዓመጽቲ የሕዋቶም፣ ተጸዋዕቲ ብሽም ወላዲቶም፣ ደው ዝበለት ሃገር ብዓጽሚ ስዉኣቶም፣ ሎሚ እውን ከም ቀደም ከም ናይ ኣቦታቶም። ኣብ ሓደ ገዛ ሓደ ስዉእ ከጽሪ ምስ ከደ ሓሰኻ፣ ሜዳ ምስ ወረደ በረኻ፣ እወ ሜዳ ምስ ወረደት በረኻ፣ ሽዳኣ ተረኺቡ ዓጽማ ዶ ርኢኻ? ኣታ ገዛኣ ገዲፋ ዝወጸት ሜዳ፣ ብእህታ ዝነጸፈ ከብዳ፣ ድሕሪ ግዜ ጸላኢ ኣሳዲዳ፣ ደበኽ በለት ባንዴራ ኣንበልቢላ ናብዛ ሓላል ዓዳ። ናጽነት 24 ጉንበት ኮይኑ፣ ገለን ክሕጎስ ገለን ብንብዓት ኣጥፊእወን ዓይኑ፣ ገለን ክጽበ ወዲ ጓሉ ጸቢብዎ ዓቕሉ። ሕጂ እውን ሓንቲ እያ ቃለይ፣ ኤርትራ። ኤርትራ እዛ ሕብንቲ ስፍራ ማንም ዘይደፈራ፣ ጀጋኑ ከፊላ ኣንዲሳቶ ክፍራ፣ ክብራ። እዛ ሓበን ኤረይ መን ክወዳደራ? ንጠንቀቕ ከይትትንከፍ ሓደራ፣ እወ ንጠንቀቕ ሓደራ። ዓወት ንሓፋሽ። ብድሕሪ እዚ ተምሃሮ ኣብዚ ዑደት ብዙሕ ከም ዝኸሰቡን ኣብ መጻኢ ንዘጽንዕዎ ዓውዲ እውን ጽልዋ ከም ዘሕደረሎም ብምግላጽ፣ መሰረቱ ኣብ መንነቱን ታሪኹን ኣመጻጽእኡን ዘይገበረ፣ ክንዲ ዝተማህረ እንተተማህረ፣ ክንዲ ዝበጽሐ እንተበጽሐ ሰንኮፍ እዩ ብምባል ይውስኹ። ሰብ ናቱ ፈሊጡ ካብ ናቱ ተበጊሱ ንዝለዓለ ትምህርትን ምርምርን እንተነቐለ እዩ ምልክዑ እሞ፣ ሃየ ደኣ ናብዚ ሃብታም ትሕዝቶ ከዚኑ ዝርከብ ሃገራዊ ቤተ መዘክር ሃገርና ብምብጻሕ መሰረትና ነደልድል። ከምኡውን ናይ ሚዝየም ናይ ምብጻሕ ባህሊ ኣዝዩ ድኹም እዩ። ምኽንያቱ ናትና ዝበዝሕ በጻሓይና ተማሃራይን ናይ ውሽጢ፣ ናይ ደገ በጻሓይን እዩ ዘለና። እቲ ሕብረተሰብ ብዙሕ ንጡፍ ኣይኮነን ኣብ ምብጻሕ ቤተ መዘክር። ስለዚ ከምዚ ተመዲቡ ክመጽእ እንከሎ ነቲ ዝተረፈ ሕብረተሰብ ክጸልዩ እቲ ሚዝየም ካልቸር ወይ ከዓ ባህሊ ናይ ሚዝየም ዝበሃል ክዓቢ ኢና ንደሊ ማለት እዩ። ኣብ ሕብረተሰብና ሚዝየም ካልቸር ዝበሃል የለን። ስድራኻ ሒዝካ ወይ ፋሚሊ ኮይንካ ንሚዝየም መጺኻ ኣብ ሚዝየም ዘሎ ቅርስታትን ታሪኽ ሃገርን ምርኣይ ኣይተለምደን እሞ፣ ብፍላይ ካብቲ ፋሚሊ እንድዩ ዝጅምር፣ ካብ ፋሚሊ ቀጺሉ ኸኣ ኣብ ቤት ትምህርትታት፣ ተምሃሮ፣ ብፍላይ እቶም መራሕቲ፣ ዳይሬክተራት፣ መምሃራን ዘለዉ ከምዚ ዓይነት መደባት ነቶም ተምሃሮ ንኽርእዩ ናብዚ ሒዞሞም ንኽመጹ እሞ ብዛዕባ ታሪኽ ሃገሮም፣ ቅርሲ ሃገሮም ንኽላለዩ ዕድል ክፈጥሩሎም ከኣ በዚ ኣጋጣሚ እዚ ክላቦ እፈቱ ማለት እዩ። ንኹሉ ካብ ስድራ ቤት እንጅምር፣ ስድራ ቤት፣ ብሓፈሻ እቲ ሕብረተሰብ፣ ብዓብይነት መንግስታዊ ትካላት ነቲ ብትሕቲኡ ዘሎ ዓቕሚ ሰብ፣ መንእሰይ ይኹን ብትሕቲኡ ዋላ ተማሃራይ ይኹን፣ ኣብ ናይ ታሪኽ ዘለዎ ኣፍልጦ ንምዕባይ ወፍሪ ከካይድ ኣለዎ። እሱ ይውሕስ። ዓለምሲ ኩሉ ነገር ፈጢራቶ እንድያ፣ እቲ ቴክኖሎጂካዊ ምዕባለ ክትከይድ ትኽእል እያ፣ ወተሃደራዊ ምዕባለ ክትከይድ ትኽእል እያ። ኣብ መወዳእታ ግን ሓይሊ ኣብ ውሽጢ እዩ። ናይ ውሽጢ ሓይልኻ ከም ርእሰ ተኣማንነት እዩ። ርእሰ ተኣማንነትካ ካብ ምንታይ ዝጅምር እንድሕር ኢልና፣ ከምቲ ኣቐዲመ ዝበልኩኻ፣ ካብ ነብስኻን ምስልኻን ታሪኽካን ምፍላጥ እዩ። ንሱ እንድሕር ኮይኑ እቲ ሓይሊ ኣብኡ ነውፍር በሃላይ እየ። እዞም ተምሃሮ እዚኦም ከምዚ ናብዚ ቦታ ብምምፅኦም ዓቢ ዝረብሖ ረብሓ ኣሎ። ጎኒ ጎኒ ከዓ ከም ለበዋ ንካልእ ቤት ትምህርትታት ነተን ሃይ ስኩል ጥራይ ዘይኮነ ኣብተን ታሕታዊ መባእታ ዘለዋ ኣብተን ናይ ጁኒየር ዘለዋ ቤት ትምህርትታት ከምዚ ዓይነት ነገር ክተባባዕ ከም ዘለዎ ክነግር ይደሊ። ብዓብዩ እውን እዚ ቦታ እዚ ኩሉ ግዜ ክፉት እዩ። ስለዚ ተምሃሮ ኣብ ዝደለይዎ ግዜ ሓደ ሓደ ግዜ እውን ወለዲ ካብ ኣብ መዘናግዒ ማእከል ንደቆም ምዝዋር መንነቶም ንምፍላጥ ናብዚ ቦታ ሒዞሞም ክመፁ ኣነ ብጣዕሚ ከምኡ ምደለኹ ማለት እዩ። ነዞም ዘይመፁ ዘለዉ መፅዮም ነዚ ሕጂ ዘሎ ዝዛረበሉ ዘለኹ ምኽንያት መፅዮም ክርእይዎ፣ ክንዲ ምንታይ ኣቦታቶም ኣዴታቶም፣ ክንዲ ምንታይ ኣሕዋቶም ከም ነዚ ኩሉ ነዚ ተዋጊኦም ዘምፁልና ዕረፍትን ሰላምን ምእንቲ ክርእይዎ፣ ክንዲ ምንታይ ሃልቂ ከም ዝኸደ ምእንቲ ክርድኦም መፅዮም ክርእይዎ ምኽሪ እየ። أن نفتخر بوطننا وشهدائنا، أن نفتخر بأجدادنا وبوطننا، أن نفتخر بأجدادنا ووطننا وشهدائنا الأوفياء الذين أوفوا بحياتهم من أجل الحرية. መልእኽቲ ከመሓላልፎ ዝደሊ፣ ንሕና ኤርትራውያን ኢና። ታሪኽና ከኣ ኣጽኒዕና ንሓዝ። ታሪኽና ንፍለጥ። ታሪኽና እንድሕር ዘይፈሊጥና፣ ልክዕ ከም ሓንቲ ተኽሊ ካብ ሱራ ጀሚራ ግሮው ትገብር ወይ ድማ ትዓቢ፣ ንሕና ከኣ እቲ ናትና ሱር ታሪኽ እዩ ማለት እዩ። ታሪኽና ከይፈለጥና ከኣ ወላ ሓንቲ ክንከውን ኣይንኽእል ኢና፣ ክንምዕብል ኣይንኽእል ኢና፣ ንቕድሚት ከኣ ክንስጉም ኣይንኽእል ኢና ማለት እዩ። ኣብ መወዳእታ ክብሎ ዝደሊ፣ እንቋዕ ናብ መበል 31 ዓመት ናጽነት ኤርትራ፣ ጉንበት 24 ኣብጽሓና ክብል ይፈቱ። يا، أنا أبغى أقول للناس إنه مو بس الطلاب، مو بس طلاب الآرت أو طلاب الهيستوري، التاريخ، إنه يجوا يشوفوا، بس حتى كل الناس يجوا يشوفوا أهمية المتحف هنا. هنا لما جينا هنا نحن عرفنا أهمية التاريخ وكيف إريتريا من التراث القديم، والناس كمان لازم يشوفوا الأشياء الجميلة اللي هنا. ኣነ ከመሓላልፎ ዝደሊ መልእኽቲ ቀንዲ ንመንእሰያት እዩ። መንእሰያት ሃገርና ኣብ ታሪኽ ዘለዎም ኣረኣእያ ኣዝዩ ዓብይን ተሪርን ክኸውን ኣለዎ ዝብል ኣተሓሳስባ ኣለኒ። ከም ናተይ ርእይቶ ድማ መንእሰያት ሃገርና ነዚ ሃገራዊ ቤተ መዘክር እዚ ሪኦም ኣብ ሃገሮም ዝተኻየደ ታሪኽን ቅያን ጅግንነት ናይ ኣቦታቶም ክርእዩ ይደሊ። ካልእ እውን እቲ ኣቦታትና ዝገደፉልና ሕድሪ ብግቡእ ነቶም ዝመጽእ ወለዶ ወይ እውን ነቶም ብድሕሬና ዝቕጽሉ ወለዶ ብሰላምን ብፍቕርን ከነስግሮ ይላቦ። ካልእ እውን በዚ ኣጋጣሚ እዚ ንመላእ ህዝቢ ኤርትራ እንቋዕ ናብ መበል 31 ዓመት በዓል ናጽነት ኣብቅዓና ክብል ይፈቱ። የቐንየለይ። ነዛ ልቢ ክገንጽል ሰይንደ ዝኾነ ዓደየን እንዳበልኩ ስንክንድየ ዝጽውት ኣኺለ እንዴ ናኺለ ክውዕለልከ ናኺለ ኣብዚ ክንበጺሐ።